ኤርትራ ምዕሩይነት ጾታ ምዝጊባቶ ዘላ ገስጋስ ኣብ ኒውዮርክ ኣብ ዝተቃንዐ ርክብ ሞጎስ ረኺቡ ካብቲ ቦታን ዝበፅሐና ሓበሬታ ሃብቶም ፍረዝጊ ብመልክዕ ፀብፃብ ኣዳልዩ ኣሎ ሻም ተወልደ ከቕርቦ እዩ ብምትሕብባር ቋሚ ተልእኾ ኤርትራ ኣብ ውድብ ሕቡራት ሃገራትን ቤት ጽሕፈት ውድብ ሕቡራት ሃገራት ኣብ ኤርትራን ብ16 መጋቢት ኣብ ከተማ ኒውዮርክ ኣብ ዝተወደበ ርክብ ኤርትራ ኣብ ምዕሩይነት ጾታ መዝጊባቶ ዘላ ገስጋስ ሞጎስ ረኺቡ ኣብቲ ዓወታትን ተመክሮን ኤርትራ ኣብ ምሕያል ደቂ ኣንስትዮ ብዝብል ቴማ ጎኒ ኣኼባ ኮሚሽን ኩነታት ደቂ ኣንስትዮ ዝተቃንዐን ወከልቲ ሃገራትን ኣህጉራውያን ውድባትን ህዝባውያን ሓይልታት ብኣደ መንበር ዝተመርሐ ላዕለዋይ ልኡኽ ሃማድአም ከምኡውን ክኢላታት ዝተሳተፍዎ ርክብ ቋሚ ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም ኤርትራ ኣብ ዘለዋ ውሁብን ውሱንን ባህርያውን ሰብኣውን ጸጋታት ተሞርኪሳ ስኒትን ምንባርን ህዝባ ዓቂባን ዘይከኣል የለን ዝብል ኩነታ ኣእምሮ ኣብ ዜጋታታ ኣስሪፃን ኣብ ጎደና ልምዓት ትምርሽ ከም ዘላ ገሊጹ ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ብወገና ኤርትራዊት ጓል ኣንስተይቲ መሰላን ማዕርነታን ብንጡፍ ተሳትፎኣን ተረኣን ኣብ ቃልሲ ንናጽነት መደባት ሃገራዊ ህንጸትን ከም ዘረጋገጸት ብምንጻር ሃማደ ኣብ ዝሓለፈ 20 ዓመታት ማሕበረ ባህላዊ ከምኡውን ፖለቲካውን ቁጠባውን ጽልዋን ቦታን ደቂ ኣንስትዮን ምሕያልን ተሳትፎን ኣብ ወሰንቲ መንግስታዊ ትካላት ንምድራዕን ኣበርቲዑ ይሰርሕ ከም ዘሎ ገሊጻ ኣዋሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ክሪስቲን እሙቶኒ ብግድኣም ካብ ተመኩራ ኣብ ዝተፈላለያ ሃገራት ተበጊሳ ኣብ ዝሃበቶ መግለጺ ሃገራዊ ማሕበር ደቂ ኣንስትዮ ኤርትራ ልዑል ክብሪ ዝወሃቦን ሓያል ጽልዋ ዘለዎን ማሕበራዊ ሓይሊ ምዃኑ ብምጥቃስ እቲ ዝያዳ ጦብላሕታ ዝፈጠረላ ብውሑድ ጸጋ ብዙሕ ናይ ምፍራይ ባህሊ ህዝቢ ኤርትራ ምዃኑ ኣነጺራ ኣብ ኤርትራ ዝነጥፋ ወኪላት ትካላት ውድብ ሕቡራት ሃገራት ድማ ኤርትራ ምዕሩይነት ጾታ ንምርጋጽ ንዝወሰደቶም ተበግሶታት ብኣብነት ብምስናይ ንፍሉይነት ኤርትራ ኣብ ምርጋጽ ኮማዊ ተሳትፎ ኣብ ዝተፈላለዩ መደባት መስኪሮም ሰንበል ዝተተኽለ ኣብ ምሕጻብ ኩሊት ማለት ዲያልሲስ ዝነጥፈ ማሽናት ብ19 መጋቢት ኣገልግሎት ክህባ ጀሚረን ሜዲካል ዳይሬክተር ሆስፒታል ደንበ ሰንበል ዶክተር በረኸት ስባህቱ ነሪና ብዝሃቦ ሓበሬታ ኣገልግሎት ዲያልሲስ ክሳብ ሕጂ ኣብ ሃገራዊ መወከሲ ሆስፒታል ኦሮታ ጥራይ ክወሃብ ምጽንሑ ብምጥቃስ ሆስፒታል ደንበ ሰንበል ነዚ ኣገልግሎት ዝክህብ ምጅማሩ ነቲ ኣብ ሆስፒታል ኦሮታ ክረአ ዝጸንሐ ጻዕቂ ከቃልል ዘሎ እምነት ገሊጹ ንኽልተ ዓመታት ዘካይድ ጥረ ነገራቱን ተዋዲዱ ከም ዘሎ ዝሓበረ ዶክተር በረኸት ነተን ማሽናት ዘካይድ ዓቕሚ ሰቡን ሰልጢኑ ከም ዘሎ ረዲኡ ኢጣልያዊ ዶክተር ሮበርቶ ፒቲቶ ብዛዕባ እቲ ብኢጣልያናውያን ነበርቲ ካላብሪያ ዝተለገሰ ንዋት ኣመልኪቱ ኣብ ዝሃቦ ሓበሬታ ብመሰረቱ ህዝቢ ዞባ ካላብሪያ ምስ ህዝቢ ኤርትራ ካብ ዘለዎ ፍቕሪ ዝነቅል ምዃኑ ብምምልካት ኣብ ምዕባለ ኣገልግሎት ጥዕና ኤርትራ ገለ ኣበርክቶ ክንገብር ኣለና ካብ ዝብል ቅዱስ ሓሳብ ተበጊሶም ከም ዝበርከቱ ኣፍሊጡ ካብተን ብኢጣልያናውያን ነበርቲ ዞባ ካላብሪያ ዝተለጊሰን ዘለዋ 13 ማሽናት ተን 5 ድሮ ኣገልግሎት ክህባ ጀሚረን ከም ዘለዋ ተን ዝተረፋ ድማ ብዙሕ ተጠቀምቲ ተራእዩ ኣብ ኣገልግሎት ክውዕላ ምዃነን ካብ መምሕዳር ሆስፒታል ደንበ ሰንበል ዝተረኽበ ሓበሬታ ኣመልኪቱ ስፖርታዊ ንጥፈታት ዝሕይል ተሳትፎኩም ስለ ዝኾነ ምሕዳራት ንኡ ዞባታት ተሳታፍነት ህዝቢ ኣብ ስፖርታዊ ንጥፈታት ኣብ ምዕዛዝ ዓቲበን ክሰርሓ ምሓዳር ዞባ ጋሽ ባርካ ኣቶ ፍስሐ ሃይለ ኣዘኻኺሩ ኣቶ ፍስሐ ኣብ ከተማ ባሮንቶ ኣብ ዝተቓንዐ ዓመታዊ ገምጋም ፌደሬሽናት ዞባን ስፖርታዊ ዓውደ ዘተን ኣብ ዘስምዑ ቃል ስፖርታዊ ንጥፈታት ዝሕይል ብቐንዱ ውዳብን ቁኑዕ ኣመራርሓን ስፖርታዊ ትሕተ ቅርፅን ፋይናንሳዊ ምንጭን ምዝድንፍዕ ምዃኑ ጠቒሱ ኣብቲ ዞባን ዘሎ ስፖርታዊ ብድሆታት መድረኽ ብመድረኽ ንምፍታሕ ኣብ ከም ዝተሰረተ ቃልስን ጻዕርን ከም ዘድለ ሓቢሩ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ብወገኑ ስፖርት ኣእምራውን ኣካላውን ኩነት ዜጋታት ኣጣሚሩ ዝሃንፅን ዘዛንን ከምኡውን ፍቕርን ሓድነትን ኮስኪሱ ኣፍራይነት ዘዕቢ ኣገዳሲ ዓውዲ ስለ ዝኾነ ኣብቲ ዞባን ዘሎ ስፖርታዊ ንጥፈታት ንምሕያል ናይ ኩለን ኣካላት ኣገዳስነት ብዓብዪ ድማ ኣበርክቶ ህዝቢ ንምድንፋዕ ብዝለዓለ ደረጃ ክስራሓሉ ኣተሓሳሲቡ ሓላፊ ኮሚሽን ስፖርት ዞባ ጋሽ ባርካ ኣቶ ሉይጂ ሁሴን ድማ ኣብቲ ዞባ ዘሎ ስፖርታዊ ንጥፈታት ድልዱል ኮማዊ ሰረት ንኽሕዝ ውዳቢኡ ካብ ዞባ ክሳብ ንኡሳን ዞባታት ከተማታት ምምሕዳራት ከባብን ዓድታትን ክወርድ ኩለን ንኡሳን ዞባታትን ከተማታትን ድማ ዝውክልአን ክለባት ንኽምስርታ ክፅዓር ምዃኑ ኣብሪሁ ኣብቲ ኣጋጣሚ ፌደሬሽናት ኩዕሶ እግሪ ብሽክለታ መርበብ ሰክዔት ኣትሌቲክስ ያታዊ ስፖርት ከምኡውን
ኮሚቴ ባድመንተንን ቴኒስ ባይታን ኣብ 2014 ኣብ ዞባ ጋሽ ባርካ ናይ ዘሰላስሎ ንጥፈታት ጸብጻብ ድሕሪ ምቕራብ ኣብ ንጥፈታትን ዝነበረን ሕጽረታትን ማሕንቆታትን ጠቒሰን ተሳተፍቲ ኣብ ስፖርታዊ ንጥፈታት ናይቲ ዞባ ዓሚቕ ክትዕንዘተን ድሕሪ ምክያድ ስፖርታዊ ንጥፈታት ናይቲ ዞባ ሓይሉ መንእሰያት ዞባ ብዝተፈላለየ ዓይነታት ስፖርት ዝህነጽሉን ተወዳዳርነቶም ዘዕዝዝሉን ምቹእ ባይታ ንምንጻፍ ዝሕግዙ እማመታት ኣቕሪቦም ኣብ መበል 19 ክፍለ ዘመን ዝተሳእለ ንባህላዊ ብዙሕነት ተፈጥሮኣዊ ጸጋታት ጥንታዊ ህንጻታትን ጉዕዞ ምዕባለን ኤርትራ ዘንጸባርቕ ምርኢት ፎቶግራፍ ትማል ምሸት ኣብ ኣስመራ ተኸፊቱ ፍያመት መስፍን ዘዳለወቶ ጸብጻብ ኣርሴማ ኣስመሮም بمتحوار ባህላዊ ጉዳያት ግደፍን አሊያንስ ፍራንስን ዝተወደበ ካብ 1870 ክሳብ 1940 ዝተሳለ ንባህሊ ጸጋታትን ጉዕዞ ምዕባለን ኤርትራ ዘንጸባርቕ 85 ናሳል ዝሓቆፈ ምርኢት ፎቶግራፍ ብ18 መጋቢት ኣብ ኤምባሲራ ሆቴል ተኸፊቱ ኣብቲ መኽፈቲ ስነ ስርዓት ዳይሬክተር አሊያንስ ፍራንስ ኣስመራ ሚስስ ሴሲል አንቶኒቲ ኣብ ዝስማዓቶ ቃል እቲ ናይ መበል 1920 ክፍለ ዘመን ስእልታት ኤርትራ ዘጠቓለለ ምርኢት ካብ 3 ኣልቡማት ዝተመርጸ ምዃኑ ብምጥቃስ እቲ ስእልታት ብኩሉ መለክዕታት ፎቶግራፍ ብርቂ ከም ዝኾነን ነቲ ግዜ ብልክዕ ዘንጸባርቕ ምዃኑን ገሊጻ ነቲ ስእልታት ፎቶግራፍ ዝኣከበን ዝመረጸን ፈረንሳዊ ናይ ታሪኽ ተመራማሪ ሚስተር ጆሲ ማሬበል ተሳተፍቲ ኣብ ዘቕርቦ ብፕሮጀክተር ዝተሰነየ መግለጺ እቲ ስእላዊ ምርኢት ኣብቲ እዋን ዝነበረ ባህሊ ልምዲ ኣነባብራን ብዙሕነትን ህዝቢ ኤርትራ ዝገልጽ ስለ ዝኾነ ንመጻኢ ወለዶታት ብዝግባእ ክመሓላለፍ ዝግብኦ ምዃኑ ጠቒሱ ንምድላው ኣስታት 4 ዓመታት ከም ዝወሰደሉ ኣነጺሩ ብዛዕባ እቲ ምርኢት ቀሪቡ ዘሎ ስእልታት ርእይቶኦም ዝሃቡ ተሳተፍቲ ድማ እቲ ምርኢት ንጥንታዊ ምስልታት ኤርትራን ህዝባን ኣጉልሕ ዘርኢ በቐሊሉ ዘይርከብን ብዝግባእ ክዕቀብ ዘለዎን ታሪኻዊ ሰነድ ምዃኑ ብምሕባር ዘለዎም ኣድናቖት ገሊጾም እቲ ብትሽዓተ ቋንቋታት ኤርትራ መግለጺ ዝተገብረሉ ስእላዊ ምርኢት ንኽልተ መዓልቲ ክፉት ኮይኑ ከም ዝጸንሕ ኣብ ዝመጽእ ወርሒ ድማ ኣብ ከተማታት ኣቑርደት ባሮንቱ ደቀ ምሓረ ከረን ባጽዕን መንደፈራን ክቐርብ ምዃኑ ዝረኸብናይ ሓበሬታ ኣነጺሩ همامة ጨንፈርኑ ዞባ መንደፈራ ንኣስታት 3 ኣዋርሕ ብዝተፈላለየ ሞያታት ዘሰልጠኖም 278 መንእሰያት ብ15 መጋቢት ተመሪቖም እቲ ስልጠና መባእታ ኮምፒውተር ስነ ጽባቐ ጸጉሪ ርእስን ካልእን ዘጠቓለለ ኮይኑ መንእሰያት ሞያ ጥርዮም ግዚኦም ኣብ ዘርብሕ ስራሕ ንኸሕልፉ ዝዓለመ ምዃኑ ኣብቲ ኣብ ኣዳራሽ ጉዳሕ ምባሻ ዝተኻየደ ስነ ስርዓት ምምራቕ ተሓቢሩ حلافت ጨንፈር መንእሰይ ኣስመሮ ማስመላሽ ኣብ ዘስምዑ ቃል ትስልጠና መቐጸልታ ናይቲ ሙያዊ ብቕዓት መንእሰይ ንምዕባይ ዝካየድ ዘሎ ንጥፈታት ምዃኑ ጠቒሱ ሰልጠንቲ ረኺቦሞ ዘለዉ ትምህርቲ መበገስ እምበር ናይ መወዳእታ ከም ዘይኮነ ተረዲኦም ንዝያዳ ፍልጠት ክጽዕሩ መኺሩ ወኪል ተመረቕቲ ድማ ንቕሓትን ውዳብን መንእሰያት ከም ንምባል ብሃማመትን ካልኦት መሻርክትን ዝካየድ ዘሎ ልዑል ጻዕሪ ብምስጋን ንዝተዋህቦም ስልጠና ኣብ ምዕባል ከም ዝሰርሑ ኣረጋጊጹ أبال هجرات كانت تقدم مشكلة إرترا مخسب دبساي تعوات نايتي تمار ربع 18 مجابيز تسلاسلة سالساي مدرخ زور ستيف كوينو تقدر دماي مخسب دبساي نزي 215 كيلومتر شفنا وددر بخلت 9 ساعات 6 دقائق 54 كاليتن بمزاميو نمودا دورت بليتو قداماي وصيو أبزو وددر ودغانتو أرون دبرتين سالساي ترتاكم دوزة مع كنات زينا الجيريا قالحين رابع مدرخ زور ستيف لومي 219 كيلومتر بزشفن رحكات كوصليو